እንታይ እያ ክትብለኒ?" ኢሉ ብተሃዋኺ ኣብ መንጎ ስርሑ ናብቲ ዝቆጸረቶ ቦታ ኸይዱ። ዘይኣመላ እውን ኣብያ ቀዲማቶ ጸኒሑ። እዚታት እውን ዝያዳ ከም ዝሻቐል ገይርዎ ከይኣኽሎስ ከም ቀደማ እውን ጽቡቕ ገይራ ሰላም ክትብሎ ኣይከኣለትን። ገና ኣግርሞቱ ከይወድእ ከሎ ግና ኣዝዩ ንእዝኑ ዝርብሽ ዘረባ ሰምዐ። ትጻወት ከይትሕሉ ደጋጊሙ ሓተታ። ናታ መልሲ ግና ዝቕይር ኣይነበረን። ሓቂ እንታይ ክትጻወት ደኣ ክትብል እያ ነቲ መጀመርታ ዘውጸቶ ቃል ዝደገመትሉ። ካልእ ግዜ ደጊማ ሓሲባትሉ ንክትመጽእ ተላብዋ ግን ዝቕየር ሓሳብ የብለይን ክትብል እያ ኣቕቢጻ። ገዛ ክራይ ዝኸፈለላ ተሸጊራ ደገ ክትድርበ እንዳበለት እዩ ኣጋጣሚ ተላልይዋ። ኩሉ ሽግራ ምስ ሰምዐ ድማ ናይ ገንዘብ ጸገም ስለ ዘይነበሮ ናይ ዓመት ገዛ ክራይ ብዘይ ዋላ ሓደ ካብኣ ምጽባይ ከፈለላ። ስለ ዝኸፈለላ ከማን ከም ሰብ ሻሂ ንስተ ወይ ንዕልል ከማን ኣይበላን። ንሳ እያ ባዕላ እዚ ኩሉ ጽቡቕ ገይሩለይ ኢላ መጀመርታ ዝዓደመቶ። ግዲ ሓቂ ብጌጋ እውን ብዓይኒ ካልእ ጠሚቱ ኣይፈልጥን። ኣጋጣሚ ተላልዩ ስለ ዘደንገጸቶ ጥራሕ እዩ ሓጊዝዋ እምበር ዝኾነ ስለ ዝደለየ ኣይነበረን። በቲ ጽቡቕ ግብሩ ተመሲጣ ምእንቲ ርእሱን በይና ስለ ትቕመጥ ገዝኣ ክመላለስ ትዕድሞ ነበረት። ከም ምኻድ ይኸይድ ነይሩ እዩ፣ ግን ድማ ቀንጠብጠብ ገለ ዝበሃል ነገር የብሉን። ድሕሪ ግዜ ግና ኣመና ምስ ተቐራረቡ ክፈትዋ ጀሚሩ እዩ። ኮይኑ ንፍቕሪ ምስ ሓተታ ከየዳገመት እያ ሕቶ ፍቕሪ ዝተቐበለት። በዚ ድማ ስለ ዝተሓጎስ መባሊት እያ ኢሉ ስለ ዝሓሰብ እውን ዝተፈላለየ ነገር ይገዝኣላ ይገብረላ ነይሩ። ብሓጺሩ ዘዝኣዘዘቶ ካብ ምግባር ድሕር ኢሉ ኣይፈልጥን። ብኡ መጠን ፍቕሩ ክንዲ ርሕቀት ሰማይ በጺሑ ኣብ ነፍሲ ወከፍ ምንቅስቓሱ ቀጻሊ እያ ትረኣዮ። ኣብ ዝኸደ ቦታ ሽማ ከይለዓለት ተሪፉ ማለት ዘበት እዩ። ድሕሪ ስራሕ ምምሳይ ምስኣ ኮነ። ካብ ኣዕሩኽቱ ኮነ ፈተውቱ በብሓደ እውን ረሓቐ። ብጀካ ኣብዛ ምድሪ ሰብ ዘየለ ኮይኑ ክሳብ ዝስምዖ ኩሉ ህይወቱ ብኣ ተቐየደ። ኩሉ ገዲፉ ንኣ ኣቐዲሙ እንዳነበረ ከሎ ግና ሃንደበት ካብ ስርሑ ጸዊዓ ክሕጽየ ክትብል መርድእ ዘስምዐቶ። ዝኾነ ዘጉደልኩላ ክሳብ ዘይሓለወኒ ኣደ ደቀይ ክትኸውን እያ ዝብል ኣተሓሳስባ ስለ ዝነበሮ እዩ ንምእማኑ ከይተረፈ ዝተጸገመ። ብኸምኡ ከኣ ክትሓስበሉ ከም ዘለዋ ዝደጋገመላ። ጓል ግና ብጀካ ምስ ካልእ ክሕጽየ ምባል ካልእ ክተምልቕ ኣይተሰምዐትን። ብኸምኣ ነናብ ገዝኦም ኣበሉ። ንሱ ግና ምውሓጥ ኣብይዎ ደጋጊሙ ደወለ ፈተነላ። ምቕባል ምስ ኣቕበጸት ሕሰበሉ ዝብል መልእኽቲ ምስ ሰደደላ፣ ከም ሓወይ ኣብ ምርኣይ ተሰንየኒ እንተኾንካ ጸብቕ። ካብኡ ብዝተረፈ ግና ድሕሪ ሕጂ ከም ዘይትረኽበኒ ፈሊጥካ ቅበጸኒ ክትብል እያ መሊሳትሉ። ሕራይ ምኽንያትኪ ንገርኒ ዝብል መልእኽቲ ሰደደላ። ምኽንያት ኣይልኒ እዩ፣ ይሕጸ ኣለኹ በቃ ኣኸለ። ከም ሓፍትኻ ርኢኻ ብኸምኡ ቀጸልና ጸብቐ። እንተዘይኮይኑ ግና ፍቕርና ዶ ገለ ትብል እንተኾንካ ወዲእና ኣለና መለሰትሉ። እንዳገረሙ ሕውነት ኣይሰርሕን እዩ ናይ ብልብኺ ዲኺ ዝብል መልእኽቲ ሰደደላ። እወ ዝብል መለሰትሉ። ክንዚ ግና ክቕጽል ኣይተርኣየን እምበርከ ብኩሉ ብሎክ ስለ ዝገበረቱ። ከምታ ዝበለታ እውን ድሕሪ ክልተ መዓልቲ ብሰብ ናይ ሕጽኣ ወረቐት ኣብ ኢዱ በጽሑ። እንታይ እሞ ክገብር ንኸይትምለስ ትኸይድ ከም ዘላ ስለ ዝተረድኦ ነቲ ሓቂ ከም ዕረ እንዳመረሮ እውን ጨለጡ። ኩሉ ህይወቱ ኣሻባ ቁንቁል ኣፋ ተደፍአት። ዝነበሮ ራእይን ባህግታት ከም ዶሮና ተበታተነ። ንሓደ ሽዱሽተ ወርሒ ዝኸውን ግዙእ ናይ መስተ ኮነ። እንተኾነ እቶም ዝረሓቖም ኣዕሩኽቱ ክፉእ ሪኦም ተጣፊኦም መስመር ኣትሓዝዎም። ጓል ተመርዕያ ህይወታ ቀጸለት። ግና እንታይ እሞ ይዓብስ ኣብ ሓደ ዓመታን ሸውዓተ ወርሓን ዝኸውን ተፋትሐት። እዚ ወረ ኣብ እዝኑ በጽሐ። ግና ዋላ እኳ ክርስዓ እንተዘይከኣለ ክቕበላ ግን ስለ ዘይኮነ ዝኾነ ግብረ መልሲ ኣይሃበን። ግና ጸኒሓ ደወለትሉ። ቁጽራ ደማሲስዎ ስለ ዝነበረ መን ክብል ዝብል ድምጺ እዩ ተቐቢልዎ። ልባ ዲም ዲም እንዳበለ ኣነ ክትብል መሊሳትሉ። ዝኾነ ስምዒት ኣየንጸባረቐን። እንታይ ነይሩ ክብል እዩ ሓቲትዎ። ጌጋ ውሳነ ወሲነ እሞ ኣይትሓዘለይ ክብለካ ኢለ ምስናይ ንብዓታ እዩ። ዝኾነ ኣይሓዝኩልክን። ንሱ ድዩ ካልእ ኣለኪ ምስ በላ፣ ክረኽበካ ደልየ ነይረ ፍቓደኛ እንተኾይንካ ምስ በለቶ፣ ጸገም የብሉን ኢሉ ረኸባ። ምስ ተፈላለዩ ንመጀመርታ ግዜ እዩ ዝረኽባ ዘሎ። ኣዝያ ተበላሽያ ምስ ረኣያ ከየገረሞ ኣይተረፈን። ኣብ እግሩ ተደፊኣ ይቕሬታ ምስ ሓተተት ዘይነብስኺ ሓሲኺ ኢሉ ይቕረ ምስ ገበረላ ገዲፋቶ ዓይኑ ዓይኑ እንዳጠመተት ከደት። ኣጠማምትኦም በጃኻ እባ ናብ ህይወትካ ምለሰኒ ዘመስል ነይሩ። ይኹን እምበር ዝተኸዓወ ኣይሕፈስን እዩ ስለ ዝበለ ድሕር ደጊም ናብ ህይወቱ ከም ዘይመልሳ ስለ ዝፈለጠ እዩ ስቕ ኢሉ ዘፋነዋ።